ሰላም ፍትዋት ተኸታተልቲ ሲነማ ስመረ፣ ከመይ ትኾኑ? ሕቶታት ኣብ ጎደናታት ኣስመራ ቀዳማይ ክፋል ከም ተኸታተልኩሞ እዩ። ሕጂ ካልኣይ ክፋል ሒዘልኩም ቀሪበ ዘለኹ ሓይለኣብ ገብረመስቀል እየ። ሰናይ ጽንሖት። መጀመርታ ምሉእ ሽምካ? ኪዳነ ግርማይ። ኦኬ፣ ኪዳነ ግርማይ። ፍጹም ዑቕባሚካኤል። ኦኬ፣ ፍጹም ዑቕባሚካኤል፣ ጽቡቕ። ሕጂ ብምኽንያት ናይ ኮሮና ዝቐነዮ ገለ እቲ ኩነታት ከመይ ኣሎ? ኩነታት ኣስመራ ብሓፈሽኡ ከመይ ይመስል ኣሎ? ንጨቃጨቅ ኣለና፣ ባዕሉ እዩ ዝሰረና ዝግመር። ንጨቃጨቅ ኣለና ይብል ኣለኹ ኣነስ። ኦኬ፣ ጽቡቕ። ናብ ንቡር ይምለስ ኣሎ። እቲ ህይወትሲ ናብ ንቡር ይምለስ ኣሎ። ጽቡቕ ኣሎ። ኦኬ፣ ጽቡቕ። ንስኹም ሕጂ ከም ተዋሳእቲ መጠንሲ፣ እቲ ስራሓት ገለሲ ምስ ናይ ኮሮና ናይ ኩነታት ነበረሲ ጸልዩኩም ዶ ወላ ከመይ ትርእይዎ ብናትኩም ማለት እዩ? ናብቲ ስራሕ ማለትካ ድዩ? እወ፣ ጸልዩና። ኦኬ፣ ጸልዩኩም። ሕጂ ግን ኣብ ምጅማር ኢኹም ትመስሉ። ሕጂ ናብ ምጅማር እዎ ንቀራረብ ኣለና። ሕጂ ከማን ኣብ ስእሊ ከለና ኢኻ ረኺብካና። ኦኬ። ክልተ ስእሊ ኮይኑ ማለት እዩ። ሓደ ናይ ኮሮና፣ ሓደ ኸኣ ናይ ኮሜዲ። ኦኬ፣ ጽቡቕ። ኦኬ፣ ብመጀመርታ ሙሉእ ሽምካ ተላልየና። ሽመይ ታደሰ በርሀ ይበሃል፣ ታድሽ ከኣ ይበሃል። ኦኬ፣ ጽቡቕ ታድሽ ሓወይ። ኩነታት ኣስመራ ከመይ ይመስል ኣሎ? ምስ ናይ ኮሮና ገለ ነበረሉ ኩነታት ከመይ ኣሎ ትብል? ኩነታት ኣስመራ ደሓን እዩ፣ ኣይትጸልኦን ኢኻ። ማለት እቲ ዘሎ ኩነታትሲ፣ እቲ ዝተዋሃበካ መልእኽቲ ንዕኡ ኣጽኒዕካ ተኸይድካ ደሓን እዩ ኩሉ ግዜ። ብዝወሃበካ ብዝኾነ ላዕሊ ዝኾነ መንግስታዊ ገለመለ ዝተዋሃበካ ድሕሪ ተግቢርካ ነብስኻ ከም ዝገበርካ እየ። ምስ ክረምቲ ገለ ኸኣ ጽቡቕ ኣሎ ብሓጺሩ። ብመጀመርታ ሙሉእ ሽምካ ክተላልየና። ኢሳያስ ተወልደብርሃን። ኦኬ፣ ሓውና ኸኣ ሙሉእ ሽምካ ክተላልየና። ዳንኤል ታደሰ። ኦኬ፣ ኩነታት ኣስመራ ከመይ ኣሎ? ምስ ምዕጻው፣ ምስ ገለ ዝቐነየ ኮሮና ገለ ከመይ ኣሎ ትብል እስኻ? ኩነታት ኣስመራ ደኣ ፍሉይ ተራእዩ ደይፈልጥ፣ ዘይባህርያዊ ግን ከኣ ምቁር። ምንስ ቅድሚ ሕጂ ዝተማቒርናዮ ደይንፈልጥ ኢለ ገልጾ። ብፍላይ ሕጂ ኣብዚ ኩነታት ኣየር ደሓን ኣሎ። ዋ፣ ጽቡቕ። ሓውና ኸ እንታይ ትብለና? ሕጂ እንታይ ምስቲ ሕማማት ተኣሲረ ድየ ክምልስ ዋላ? እዋ፣ እዋ፣ ምስ ናይ ኮሮና ዝቐንዮ፣ ምስ ምዕጻው ዝቐንዮ ገለሲ ከመይ ኣሎ ትብል? ሕጂ እዚ ንፋስ ገለስ ተስተማቕሮ ቀኒኻ ዲኻ ዋላ ብሕጂ ኢኻ ተስተማቕሮ ዘለኻ? ኣነ እኳ ደሓን እዩ ኣጋጣሚ ኮይኑ እቲ ስርሐይ ኣየበልኩን። ማሲ ነይረ እየ ዋላ ኣብዚ ሎክዳውን ከሎስ ኣብኡ ነይረ። ግን ብጣዕሚ ጽቡቕ ኣሎ። ስፔሻሊ እዘን ሰለስተ መዓልቲ ኸኣ ምስዚ ናይ ማይ ገለ ኸኣ ብጣዕሚ ጽቡቕ ኩነታት ኣየር ኣሎ። ኦኬ፣ እቲ መጀመርታ ሙሉእ ሽምካ? ሚካኤል ፍስሃጽዮን። ኦኬ፣ ሓወይ ከ መን እዩ ሽምካ? ኤርሚያስ በረኸት። ኦኬ፣ ኤርሚያስ በረኸት። ኣብዚኤን ሓሙሽተ ሕቶታት ኣለዋ እንዶ። ቀለልቲ እየን ሕቶታት፣ እሰን ተመሊስኩመን ቸንቶ ክትህልወኩም እያ። ፍርቃ ተመሊስኩመን ከኣ ካምሲና ኣላትኩም ማለት እዩ። ብመጀመርታ ኩነታት ኣስመራ ከመይ ኣሎ? እዚ ኮሮና ኩሉ ከመይ ይሓልፍ ኣሎ? ኩሉ ብሓፈሽኡ። ብጣዕሚ ጽቡቕ። ናይ ኮሮና ጉዳይ ተኾይኑ ካብቲ መጀመርያ ብሚኒስትሪ ጥዕና ዝተዋህበ ናይ መምርሒታት ኩሉ ብግቡእ ተፈጺሙ ክሳብ እዚ ዘለናዮ ግዜ ዝሓሸ ከኣ ዋላ ብዓለም ደረጃ ክትሪኦ ከለኻ ኣብ ዝሓሸ ኩነታት ከም ዘሎ፣ ዋላ እቲ ህዝቢ እውን ዝኾነ ዋላ እቲ ኬዛት ርኢኻ ኣብ ዝሓሸ ኩነታት ከም ዘለና ኢና ንፈልጥ። ተቋጻጺርናዮ ትብል ዶ? እዋ፣ ዋላ 100 ካብ 100 ዘይተባህለስ ዳርጋ ተቋጻጺርናዮ ትሕቲ ፈጣሪ ማለት እዩ። ኦኬ፣ ጽቡቕ። ኤርሚያስ ከ እንታይ ትብል? ኮሮና ማለተይሲ በቲ ዝተዋህበ መምርሒ እቲ ህዝቢ ከኣ ሰማዕ ስለ ዝኾነ ዝወሃቦ መምርሒ ከኣ ብግቡእ ስለ ደተግብር ናይ ዲስፕሊን ህዝቢ ስለ ዝኾነ ብስርዓት ተቋጻጺርና ኢና ክብል ይደፍር እየ ኣነ። ኦኬ፣ ጽቡቕ። ሕጂ ኣብዚ ሕጂ እዋን ከመይ ንዓኻ ዝስምዓካ ኣሎ? ኩነታት ክረምቲ እዩ ዘሎ መስለኒ። ኩነታት ኣስመራ ከመይ ይመስል ኣሎ? ሕጽር ኢልካ ክትገልጸለይ ማለት እዩ። ኣስመራ ብጣዕሚ ጽቡቕ እዩ ዘሎ። ከምቲ ክራማት ምዃኑ ከኣኒ እዚ ጠሊ ሓዘል ኩነታት ኣየር ስለ ዘሎ፣ እቲ ትስፉው መጻኢ እዚ ናይ ሓረስታይ ሓሪሱ ምህርቱ ዘበርክተሉ እዋን ስለ ዝኾነ፣ እቲ ፍርያትና ኣብ ቀረባ እዋን ምዃኑሲ ይረኣየካ እዩ። ጽቡቕ። ኣብዚአን ሓሙሽተ ሕቶታት ኣለዋ። እተን ሓሙሽተ ሕቶታት ተመሊስኩመን ቸንቶ ክትህልወኩም እያ። ፍርቀን እንተኾይነን ከኣ ካምሲና ኣላትኩም ማለት እዩ። ቸንቶ ዘይትገብራ። ከም መኪና። ማለት እዚ ካርድ ሞባይል ንገዝእ። 45 ክምልኣልካ እየ ንባዕለይ። ካርድ ሞባይል ኣላትካ። ቀዳመይቲ ሕቶ፣ ኣብ ሃገራዊ መዝሙር ኤርትራ፣ ኤርትራ ትብል ቃል ክንደይ ግዜ ትደጋገም? ኤርትራ ትብል ቃል ክዝምራ ዶ? ሕራይ፣ ጽቡቕ። ጽቡቕ ዘንሻ። ኤርትራ 16። ክንደይ ትብል ክስኻ ኸ? ኣብ ክልተ ማይ ቤት እንተኾይና 16 እየን። 16 ኣይረኸብኩማ ዘለኹም። ሓንቲ ዕድል ክህበኩም እየ። እሺ። ሓንቲ ወሲኸላ 17። 17 ልዒሉ ኣሎ ማለት እዩ። 12 ኮይና ኣሎ ማለት እዩ። ኦኬ፣ ኣይረኸብኩማን። 13 እያ ኤርትራ ትብል ቃል 13 ግዜ እያ ትደጋገም። ቀዳመይቲ ሕቶ፣ ኣብ ሃገራዊ መዝሙር ኤርትራ፣ ኤርትራ ትብል ቃል ክንደይ ግዜ ትደጋገም? ሰለስተ ግዜ። ሰለስተ ጥራይ? እታ መጀመርታ ሰለስተ ግዜ እያ ትደጋገም። ኩላ ኤርትራ ኢላ ክትውዳእ ከላ እታ ሃገራዊ መዝሙር ሲ ክንደይ ግዜ ኤርትራ፣ ኤርትራ ኣለወን? ዋ፣ ኣታ እሱ ደኣ እሞ ከመይ ጌርና ንምሰልካ ክንደይ ኢልና እሞ ክንሕዞ ኢልካና ኢኻ። እታ መዝሙር ጥራይ ኢና ንፈልጣ። ቁሩብ ገምት እስከ። ሕጅስ እታ ኤርትራ ትብል ቃልስ ክንደይ ግዜ ክደጋገም ኣብታ መዝሙር? ኣብታ መዝሙርስ ክንደይ ግዜ ትደጋገም ማለት እዩ? ክሳዕ ትውድእስ ክንደይ ኤርትራ ኣለወን? ክንደይ እሞ ክንብል ኢና? ካልእ ሕቶ ተለካ ደኣ ሕተተና እምበር እዚኣስ። ውሑዳት እየን ኣጆኻ። እዋ፣ ከመይ ኢለ ክቖጽራ? እዚኣስ ደሓን። ከቢዳትካ? 10 ጉድለላ፣ እዋ። 10 ቅርሺ ጉድለላ እዚኣ። ኣረ፣ ኣረ። 13 እያ ትደጋገም ማለት ኤርትራ፣ ኤርትራ። ሰለስተ ግዜ። ኦኬ። ደሓን። ድሕሪ እዚኣ ደሓን ንፈልጣ። መጀመርታ ሙሉእ ሽምካ? ሃብቶም ኪዳነ ይበሃል። ሃብቶም ኪዳነ። ኦኬ። ኦኬ፣ ሕጂ ሓሙሽተ ሕቶ ክሓተካ እየ። ሓሙሽተ ሕቶ ቀለልቲ ሕቶ እየን። ንዐን ተመሊስካየን ቸንቶ ክትህልወካ እያ። ፍርቀን ተመሊስካየን ከኣ 50 ቅርሺ ኣለካ ማለት እዩ። ንፍትን። ኣጆኻ። ንፍትን። ዕትብ በል። እዋ፣ ኣረ፣ እንታይ እዩ ሕቶ? ቀዳመይቲ ሕቶ፣ ኣብ ሃገራዊ መዝሙር ኤርትራ፣ ኤርትራ ትብል ቃል ክንደይ ግዜ ትደጋገም? 4000። 4000። ኣይወሓደትን እስከ ርኣ። ኤርትራ ክሳዕ መወዳእታስ ሃገራዊ መዝሙርሲ ክትውዳእ ከላስ፣ ኣብ መጀመርታ ክሳዕ መወዳእታ ክንደይ ቃል ኣለዋ? 4000 እያ መስለኒ፣ ኣነስ ገበኹ። ወስኸላ። ክሕግዘካ እየ፣ ልዕሊ ሸሞንተ እየን። ልዕሊ ሸሞንተ እየን? ደሽ እሞ። እሺ፣ ንመወዳእታ ኣጆኻ። ኣነስ ክንደይ ክብለካ ኢና እሞ? ልዕሊ ሸሞንተ ዶ ወዲ ትኾን? እዋይ፣ ቀሪብካ ነይርካ፣ 13 እየን። እዋይ፣ ብሓንቲ? እዋ፣ ብሓንቲ ቀሪብካ ነይርካ ኢኻ። እዋ። ብመጀመርታ ዕድሜና ኣኽቢርካ ኣብዚ ምርካብካ ብጣዕሚ ኢና ነመስግን። ብምቕጻል ሓሙሽተ ሕቶታት እየን፣ ንዐን ምስ ትምልሰን ከኣ 100 ክትህልወካ እያ፣ ፍርቀን እንተኾይነን ከኣ 50 ክትህልወካ እያ ማለት እዩ። ብምሉእ ሽምካ መጀመርታ? ሽመይ ናትናኤል ያሬድ ይበሃል። ኦኬ፣ ቴንክ ዩ ናትናኤል ያሬድ። ቀዳመይቲ ሕቶይ፣ ኣብ ሃገራዊ መዝሙር ኤርትራ፣ ኤርትራ ትብል ቃል ክንደይ ግዜ ትደጋገም? 27። 27። 27? ትሽዓተ ግዜ። ትሽዓተ ግዜ ቀሪብካ ኣለኻ። ናይ መወዳእታ ዕድል ክህበካ። 12። ሰኣን ሓንቲ፣ 13 እያ ትደጋገም። ኦኬ፣ ሕራይ። ቀዳመይቲ ሕቶ፣ ኣብ ሃገራዊ መዝሙር ኤርትራ፣ ኤርትራ ትብል ቃል ክንደይ ግዜ ትደጋገም? 13። ኦኬ፣ ሙሉእ መልሲ። ሕጂ ናብተን ሕቶታትና ክንከይድ። ኣብ ሃገራዊ መዝሙር ኤርትራ፣ ኤርትራ ትብል ቃል ክንደይ ግዜ ትደጋገም? ኣጆኻ፣ ቀላል እያ። ኤርትራ፣ ኤርትራ ትብልሲ ክንደይ ግዜ ትደጋገም? I think 12 ገለ። ኦኬ፣ 12 ኢልካ ኣለኻ። ኤርሚያስ ከ? እወ፣ 11 ግዜ። ቀሪብኩም ኣለኹም። እወ። እሞ ዘምራ ማይክ። ዘሚርና ዳ ዝፈለጥናዮ። እወ። 14? ኦኬ፣ ኤርትራ ትብል ቃል 13 ግዜ እያ ትደጋገም። እሞ ነስ ዳርጋ ቀሪበ ነይረ እያ። ካልኣይቲ ሕቶ፣ ባህላዊ መቐረቢ መኣዲ ኤርትራ እንታይ ተባሂሉ ይጽዋዕ? ባህላዊ መቐረቢ መኣዲ ኤርትራ። ቅርንጫት፣ ቅርንጫት፣ ቅርንጫት። ቅርንጫት፣ እዋ፣ ሙሉእ መልሲ ረኺብካ ኣለኻ። ካልኣይቲ ሕቶ፣ ባህላዊ መቐረቢ መኣዲ ብሄረ ትግርኛ እንታይ ተባሂሉ ይጽዋዕ? ማለት እዚ መሶብ፣ እዚ እስከ ታሕተ ኣጆኻ። ባህላዊ መቐረቢ መኣዲ ኤርትራ እንታይ ተባሂሉ ይጽዋዕ? እቲ ዓቢ ማለት ሸሓኒ ማለት ወይስ እቲ ኖርማል? እዚ ባህላዊ መኣዲ ሸሓኒ ገለ እንዲኻ ትብለላ። ሕጂ ሸሓኒ ብጥልያን እንድዩ፣ ብትግርኛ እንታይ ተባሂሉ ይጽዋዕ? እዛ ሰንደቅ ኣይፈለጥኩን። ኣጆኻ ቁሩብ ፈትን። ቅርጫት ተባሂሉ ይጽዋዕ። ኦኬ፣ ሓወይ ናባኻ እየ። ባህላዊ መቐረቢ መኣዲ ብሄረ ትግርኛ እንታይ ተባሂሉ ይጽዋዕ? መሶብ፣ እዚ ቅርንጫፍ። ቅርንጫት፣ እወ። እወ፣ ቅርንጫት። ቅርንጫት፣ እወ፣ ጽቡቕ ኣለኻ። ባህላዊ መቐረቢ መኣዲ ብሄረ ትግርኛ እንታይ ተባሂሉ ይጽዋዕ? ናብ ኤርምያስ። እዚ እንታይ እዩ እዚ? ጥፍሒ። ኣጆኻ፣ ቀሪብካ ኢኻ። እዋይ። ኣታ እንታይ ወዲ? ኣጆኻ፣ ባህላዊ መቐረቢ መኣዲ። እታ ሽማይ እምበር፣ እታ ክስእለልካ ከማን ምኸኣልኩ። ቅርንጫት፣ ጽቡቕ ሙሉእ መልሲ። ዋ፣ ረኺብካያ ኣለኻ። ሓንቲ ናይ መወዳእታ ሕቶ ክሓተካ እየ። ባጣ ኸይደ። ባህላዊ መቐረቢ መኣዲ ኤርትራ እንታይ ተባሂሉ ይጽዋዕ? ባህላዊ? መቐረቢ መኣዲ እንታይ ተባሂሉ ይጽዋዕ? ባህላዊ መኣዲ። መቐረቢ መኣዲ። ከመይ ማለት? ከመይ እስከ ርዳእኒ? ከመይ? መቐረቢ መኣዲ ከምዚ እንጀራ ገለ ዝኾነ ጸብሓሉ ወይ ዝኾነ እንታይ ተባሂሉ ይጽዋዕ? መቐረቢ መኣዲ፣ መኣዲ ትቕርበሉ። ናይ መኣዲ፣ እታ ኩማታ ዝሕቶ ካልኦት ናይ ሓቱና ወዲ። ናይ ሕጂ ናይ መኣዲ ሓቲትኩምና? ከቢደና። ናይ መኣዲ። ናይ መኣዲ እንታይ ክብለካ እየ? ናይ መኣዲ ኢልካኒ? እምባእ፣ ናይ መኣዲ። ኣይፈለጥኩን ኣታ ናይ መኣዲ። ኦኬ፣ መኣዲ፣ ቅርንጫት እያ ትበሃል። ንሕና እንተ ንፈልጦ ወሪድና እዚ። ኣብ 100 ናቕፋ ክንደይ ጽምዲ ኣቡዑር ኣለዉ? ብጀካ እቲ ሰብኣይ ሒዝዎም ዘሎ ድዩ ዋላ ብኹሎም ማለት ከ? በቲ ቅድሚት ኣለዉ ዝረኣዩ፣ ብድሕሪት ኣለዉ እኮ ዝረኣዩ ምስለ። ኩሎም ማለት እዩ። ዳርጋ ኣርባዕተ። ሙሉእ መልሲ ረኺብካ ኣለኻ። ኣብ 100 ናቕፋ ክንደይ ጽምዲ ኣቡዑር ኣለዉ? ኣብ 100 ናቕፋ? ክንደይ ጽምዲ ኣቡዑር ኣለዉ? ሓደ ጽምዲ። ኤርምያስ ከ? እወ፣ ሓደ ጽምዲ። ምክንያቱ ሲ ክልቲኦም ሓደ ጽምዲ ዝበሃሉ። በቃ ሓደ ጥራይ ኣለዉ። ኣብታ 100 ናቕፋስ፣ ግፍሕ ዝበለ ግራት እንዲ ዘሎ። ሕጂ ሓደ ጥራይ ድዩ ዝረአ ዋላ ካልኦት ኣለዉ? ኖ፣ ኖ። እቲ ጽምዲ ክልተ እንድዮም ጽምዲ ዝበሃሉ። ሕጂ ሓደ እዮም ዘለዉ። ሓደ ጽምዲ ክልተ እንድዮም ዘለዉ። ክንደይ ጽምዲ ኣለዉ ማለት እዩ? ፋይላት እያ። ርኢኻያ ከለኻ ተዘይመሊስካ። ኣዋ፣ ግን ካልእ ከም ዘለዉ ጥራሕ እየ ርእየ እምበር፣ I think ሰለስተ ጽምዲ ገለ ይመስለኒ። ኤርምያስ፣ በቃ ኣብ ሓንቲ ኢኻ ቢልካ። ኣብኣ ጥራይ ደሪእካ ኣለኻ። ኣዋ። ገሪምኒ እዩ ዘሎ። ናይ ብሓቂ። ሓደ ኣብቲ ቅድሚት እንድዮም እቶም ጽምዲ፣ ኣብቲ ቅድሚት እዮም ዘለዉ። ብድሕሪት ኣለዉ፣ ህስስ ኢሎም ዝረኣዩ ድዮም ገለስ ኣለዉ፣ ጽምዲ። ነናቶም ግራት ዝብሉ ማለት እዩ። እሞ ሰለስተ ጽምዲ። ሰለስተ ኣይመለስኩማን ማለት፣ ኣርባዕተ ጽምዲ ኣለዉ። ክትርእይዋ ኸኣ ትኽእሉ ኢኹም። ኣታ እዚኣ፣ ሓደ፣ ክልተ፣ ኣርባዕተ። ናይ ብሓቂ። ናይ ብሓቂ። እዚኣ እዚ ሕጂ ትፈልጣ የለን፣ ልክዕ ናይ ብሓቂ። ኣሲ? ኦ፣ ብዙሕ ብዙሕ ሰብ ክሳይ ዝገብሮስ ከምዚ የለ እዩ ዘርእየካ እዚ። ሕጂ ኣብ ዝርእየካ ናቕፋ ትፈቱ ኢኻ? ናቕፋ ኢልካ ኢኻ ትሰርሕ ዘለኻ ማለት እዩ። እወ፣ እወ፣ ተዳ። ናቕፋ ትፈልጠን ኢኻ ኩለን? እወ፣ ሰንዳ በብሓደ ትፈልጠን እየ። ኦኬ፣ ጽቡቕ። ኣብ ናቕፋ፣ ኣብ 100 ቅርሺ ማለት እዩ። ኣብ 100 ናቕፋስ ክንደይ ጽምዲ ብዑር ኣለዉ? ኣብ ናቕፋ? ኣብ 100 ናቕፋ፣ 100 ቅርሺ ክንደይ ጽምዲ ብዑር ኣለዉ? ሰለስተ ድዩ? ንዓይ ትሓተኒ ኣለኻ መስለኒ። ኣርባዕተ መስለኒ። ኣርባዕተ ይኮኑ። ንፉዕ፣ ምንም መልሲ ረኺብካ ኣለኻ። ኣርባዕተ እዮም። ኣርባዕተ። ኣብ 100 ናቕፋ ክንደይ ኣብዑር ኣለዉ? ክንደይ ጽምዲ ኣብዑር ኣለዉ? ክልተ። ሓንቲ ዕድል ክበካ እየ። ጽምዲ፣ ጽምዲ ኢለካ። ሓንቲ። ኣይመለስካያን። ኣብ 100 ናቕፋ ኣርባዕተ ጽምዲ ብዑር እዮም ዘለዉና። ኣብ 100 ናቕፋ ክንደይ ጽምዲ ኣብዑር ኣለዉ? ኣውፂና ዛሪ። ኣውፂኻ ምራይ ትፍቀድኒ እያ። ብሓንጎል ቀጥሪ። ኣርባዕተ ጽምዲ። ሙሉእ መልሲ ረኺብኩም ኣለኹም ማለት እዩ። ሓንቲ ናይ መወዳእታ ከም ክስታይ ማለት እዩ። ኣብ 100 ናቕፋ ክንደይ ጽምዲ ኣውዕር ኣለዉ? ኣብ 100 ናቕፋ? ሽዱሽተ? ኣይመለስካያን ዘለኻ፣ እስከ ኣጆኻ። ቀሪብካ ኢኻ። እንታይ ኢልና ርኢና ኢልካና ኢኻ? ኣብ 100 ናቕፋስ ብድሕሪሲ ክንደይ ጽምዲ ብዑር ኣለዉ? እዋይ። ሕጂ ሃዲኡ ድየ ክወርድ? ሽዱሽተ ደኣ እሞ። ኣጆኻ። ክወርድ ድየ ሃዲብካ? ውስኸላ ድየ? ሓግዘኒ። ክሓግዘካ ከምኡ ኢለ? እዎ። ደሓን ትሰልኻ ትረፈና፣ ንፈልጦ ካብኡ ከለና ንፈልጦ መታ። እስከ ሓደ ቁሩብ እስከ ውረድ። ክልተ እሞ። ኣርባዕተ እዮም ዘለዉ ጽምዲ። ደሓን ጽቡቕ፣ ፈሊጥናዮ ኣለና። ምስላ ከመይ ኢኻ? ምስላ ሕማቕ፣ ምስላ ካብ ሕማቕ፣ ማይ ካብ ዓማቕ እንዳበሉ ብዙሕ ኣይኮንኩን። ኦኬ፣ ደሓን፣ ንሱ እውን ምስላ እንደ ጀሚርካዮ ኣለኻ ማለት እዩ። ሕልሚ ከም ዝፈታሕኻዮ። ሕልሚ ከም ዝፈታሕኻዮ፣ ሕልሚ ከም ዝፈታሕኻዮ፣ ነገር ከም ዝሓሰብካዮ። ንስኻ ኸ እንታይ ትብል? ኣብታ ኮንቴክስት ደኣ ጌጋ ከይትህሉ፣ ሕልሚ ከም ሓላሚኡ፣ ገለ ከም ፈታሒ እያ። ምስካ እታ ኣይኮነትን፣ ከምኡ እያ። ሕልሚ ከም ዝፈታሕኻዮ። ዳሽ፣ ዳሽ። ሕልሚ ከም ዝፈታሕኻዮ፣ ብዕራይካ ከም ዝኣሰርካዮ። ናይ መወዳእታ ዕድል ክበኩም እስከ። ሕልሚ ከም ዝሓለምካዮ። ሕልሚ ከም ዝፈታሕኻዮ። ኦ፣ ሕልሚ ከም ዝፈታሕኻዮ፣ ድቃስ ከም ዝኣሰርካዮ። ኣይረኸብኩማን ኣለኹም፣ ግን ቁሩብ ተቐራሪብኩም ጸኒሕኩም ኢኹም። ሕልሚ ከም ዝፈታሕኻዮ፣ ከብዲ ከም ዝመላእኻዮ። ኣይዋ። እዋ፣ ሓንቲ ኸኣ ኣላ፣ ዝባንካ ወዲ ኣቦ ኣይረኣዮ፣ ከብድኻ ዋላ ሓምሊ ምልኣዮ። ይመሳሰላ እየን። እዋ፣ ሕጂ፣ እዋ፣ ኣብቲኣ ከብዲ ሕጂ ሳይታ ትገብራ፣ ኣነ መሓጎዝኩኻ ነይረ ማለት እዩ። ዝራኸባ እየን። እራኸባ እየን ኣብቲ ከብዲ ማለት እዩ። ዝራኸባ እየን። ክስታይ ከመይ ኢኻ? ምስላ ከመይ ኢኻ? ምስላ ደሓን፣ ፍትነ፣ ደሓን። ደሓን ትፍትን ኢኻ? ፍትነ። ሓራይ። ሕልሚ ከም ዝፈታሕኻዮ። ሕልሚ ከም ዝፈታሕኻዮ? ሕልሚ ከም ዝፈታሕኻዮ? እምባ፣ እንታይ ወደ ክተርር ዝሕቶኻ? ዋ፣ ቀላል እያ። ሕልሚ ከም ዝፈታሕኻዮ። ንፉዕ ስለ ዝበልካኒ እየ እምበር፣ ኣይመሓዝኩኻን ነይረ። ዋ፣ እንታይ ወዲ ሕልሚ ፈታሕኻዮ? ሕልሚ ከም ዝፈታሕኻዮ። ሕልሚ ከም ዝፈታሕኻዮ። እዛ ሓለፋ እዚኣስ ኣይፈለጥኩን ኣለኹ። ኣጆኻ። ሕልሚ ከም ዝፈታሕኻዮ። ሕልሚ ከም ዝፈታሕኻዮ። ዳሽ ከም ዝመላእኻዮ ክሕግዘካ እየ። ሕልሚ ከም ዝሓለምካዮ። ሕልሚ ከም ዝፈታሕኻዮ። ዳሽ ከም ዝመላእኻዮ። ኣይፈለጥኩን ኣለኹ፣ እያ፣ እዚኣ ምስላ እያ። ቀይረለት ካቶ። ቀይረለት። ሓጊዘካ እኮ፣ ዳሽ ከም ዝመላእኻዮ፣ ሓንቲ ተሪፋትካ ኣላ። ከም ዝዛረብካዮ? እንታይ ኢልካኒ? ከም ዝዛረብካዮ? ኣንተኻ እንታይ እሞ? ኣይተመሳሕካን ዲኻ ሎማዓንቲ? ምን እኮ ወፂና ስራሕ እንታይ? እዋ፣ ሕጂ ተተመሲሕካ እንታይ ዲኻ ትኸውን? እንታይ ትሕመካ? እምባ፣ ከብድኻ ትሕመካ ማለት እያ። እዋ፣ ሕጂ እታ ምስላ ከምኡ እያ። ከብዲ ከም ዝመልኣኻ እያ። ከብዲ፣ ዋይ፣ ክላእ፣ ጌርካለይ። ጌርካለይ፣ ጌርካለይ። ምስላ ከመይ ኢኻ? ደሓን እየ እብል ኣምላኽ። ደሓን። ደሓን ኢኻ? እብል። ሕልሚ ከም ዝፈታሕኻዮ ከብዲ ከም ዝመላእኻዮ። ሙሉእ መልሲ ረኺብካ ኣለኻ፣ ሓንቲ ሕቶ መሊስካ ኣለኻ ማለት እዩ። ሕልሚ ከም ዝፈታሕኻዮ። ከብድኻ ከም ዝመላእኻዮ። ኦኬ፣ ሙሉእ መልሲ ረኺብካ ኣለኻ። ምስላ ከመይ ኢኹም? እዋ፣ ኣነ ብዙሕ ኣይኮንኩን ግን። ኤርምያስ ከ? ኦኬ፣ እስኻ ትሓይሽ። ሕልሚ ከም ዝመላእኻዮ። ወይለከ። ሕልሚ ከም ዝመላእኻዮ። ጉዕዞ ከም ዝጀመርካዮ። ፈትን እስከ። ሕልሚ ከም ዝፈታሕካዮ ከቢዳ። እስከ ንስኻ ኸ? ንኤርምያስ እያ ነይራ ማለት እዩ። ኤርምያስ ሎማዓንቲ ኣግዲዓትካ እዛ ምስላ ማለት እዩ። ኣግዲዓትኒ። ናይ ብሓቂ ኣነ ከምዚኣ ሕልሚ፣ ሕልሚ ከም ዝፈታሕካዮ ድዩ? ሕልሚ ከም ዝፈታሕካዮ። ድቃስ ከም ዝደቀስካ። ኣዋ፣ ኖ፣ ኖ፣ ኣነ እታ ምስላ ወሲድዋ እንዲሱ። ኢዳ በቃ ዜሮ ወፂኻ። ኖ፣ ኖ፣ ሓንቲ እኮ መሊሰ። ወ፣ ኣብ ምስላ ኢለካ፣ ኣብ ምስላሲ። ምስላ ዳ ሕልሚ ከም ከባድ እያ እዚ። ሕልሚ ከም ዝፈታሕኻዮ እሞ ክነግረኩም፣ ከብዲ ከም ዝመላእኻዮ። ኣብ ምግቢ እንደ ጸኒሕና፣ ምግቢ ከምዚ ገለ እየ ሓሲበ ነይረ ግን። ቀሪብካ ኢኻ ጸኒሕካ፣ ብኻ ፈቲንካ ማለት እዩ። እታ ምፍታን ኣሰኪፋትና፣ ያ። ማንካ ብትግርኛ እንታይ ተባሂላ ትጽዋዕ? ማንካ? በጃ ኢድ። እዋ፣ ሙሉእ መልሲ። ማንካ ብትግርኛ እንታይ ተባሂላ ትጽዋዕ? ማንካ ብትግርኛ? ብጢልያን ማንካ እንድያ፣ ብትግርኛ ከ እንታይ ተባሂላ ትጽዋዕ? ማንካ፣ ማንካ፣ ማንካ። እንታይ ሕቶ ኢኻ ወዲ? ሸሪፍ፣ እንታይ ወዲ እታ ኣብ ኣፍያ ከኣ ዘላ? ኣውፅያ። እንታይ ወዲ? ማንካ ኢልካኒ ብጥልያን። ብትግርኛ ከኣ ኢልካኒ ምሽ? እምባ። ማንካስ ብትግርኛስ እንታይ ትበሃል? ማንካ። መናኩ? መናኹ? ኣድርካለይ እንዲኻ። መናኹ እንታይ ደኣ እሞ ክብለካ ደኣ እሞ? ኣወልኻ ዘርዚርካያ። በቃ፣ ኤርና፣ ኤርና መጃኻ ዝሕቶ። በቃ፣ ማንካ ብትግርኛ በጃ ኢድ እያ ትበሃል። በጃ ኢድ፣ እዋ፣ ዲኻ፣ ከላ፣ በጃ ኢድ፣ ናይ ሓቂ፣ በጃ ኢድ። ማንካ ብትግርኛ እንታይ ተባሂላ ትጽዋዕ? ኢደ በጃ። ኢደ በይዛ። ዋ፣ ብጣዕሚ ኢኹም ንፉዓት ገለ። ንስኹም እዛ 100 ቅርሺ ኣይትገድፉዋን ኢኹም። ኦኬ፣ ማንካ ብትግርኛ እንታይ ተባሂሉ ይጽዋዕ? ማንካ ብጥልያን እንድዩ፣ ብትግርኛ እንታይ? ጥልያን እዩ ማንካ። እንታይ ኢና እሞ ንብሎ ማንካ? ንበልዓሉ ጥራሕ ኢና። ማንካ ብትግርኛ? ጭልፋ። ኣይ፣ በጃ ኢድ ይበሃል። በጃ ኢድ ሙሉእ መልሲ። ከም ዝመስለኒ ኤርምያስ ተዋሳኣይ ኢኻ። ተዋስኦታትካ ብዙሕ ርኢኻ ትኸውን ኢኻ። ኣብ ኤርትራ ድሕሪ ናጽነት ካብ ዝተሰርሐት ፊልም ማለት እዩ። ቀዳመይቲ ዝተሰርሐት ድሕሪ ናጽነት እንታይ ትብል ፊልም እያ? ባር 77። ሙሉእ መልሲ ረኺብዋ ኣሎ። ናይ መወዳእታ ሕቶና፣ ኣብ ኤርትራ ድሕሪ ናጽነት ቀዳመይቲ ዝተሰርሐት ፊልሚ ትግርኛ ኣርእስታ እንታይ ትብል? ድሕሪ ናጽነት ማለት እዩ። ኣጆኻ፣ ድሕሪ 91 ቀዳመይቲ። ነይረን ከም በዓል ጽንዓት ኣንበልብል ገለ ምሽ ነይረን። ቅድሚኤን ተሰርሐትሲ እንታይ ትብል ነይራ? ምቁር መርዚ። ቀሪብካ ኣለኻ፣ ቀሪብካ ኣለኻ። ሓግዘካ ኣለኹ። ባቢሎን። ባቢሎን ሓንቲ ናይ መወዳእታ ክበቅዕ ተደንግጽ። ምሻሉ? እንዳ ኣበይ ምኾን ዝክሮ? ርኢና ንኾን እንዳ ኣበይ፣ ክንደይ ኣበይ ክዝክሮ እሞ? ተነጊረካ እኮ፣ ውይ፣ እዚኣ ድያ ገለ ክትብል ኢኻ። እንዳ ይፈልጥካ ነይራ። ባር 77 እያ ትበሃል ማለት እዩ። ቴንክ ዩ፣ እንዳመስገና ኢና። ብጫን ቀይሕን ዝመሃዘ፣ ሰብሲ መን ይበሃል ሽሙ ማለት እዩ? ብጫን ቀይሕን ሕብሪ ማለት ድዩ? ካርድ፣ ብጫን ቀይሕን ካርድ። ብጫን ቀይሕን ካርድ። ውይ፣ ባ፣ ከመይ ጌርና ንፈልጦ? ብዛዕባ ተጻወትቲ ገለ በለና ደኣ፣ ከምዚ ናይ ዓንቶ ወይ ናይ ተዓወተ ክንዲ ገለ መለ። እምበር እዚኣስ ኣብኡ ከለኻ ደሓን ኣይፈልጣን እየ። ግዜ ኣይፈለጥክን ኣለኻ?